ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ዝበዝሐ ዕድመይ ብኢድ ጎረባብቲ እየ ዓብየ። ደቂ ገዛውትና ዝበልዕዎ በሊዐ፣ ዝሰተይዎ ሰትየ እየ ዓብየ። ኩለን ኣዴታት ደቂ ገዛውትና ኣዴታተይ እየን። በዓል እንትኸውን ልክዕ ከምቶም መተዓቢተይ ዝኾኑ ደቂ ገዛውትና እየ ዝኽደን ዝበልዕን። በቃ ኣነ ጓል ኩሉ እየ። ልክዕ ከም ማማ እቲ ንሳ ዘሕለፈቶ ህይወት እየ ዘሕልፍ ዘለኹ። ኣብርሀት ይበሃል። ህይወተይ ከምቲ ቅድም ኢለ ዘዋጋዕኹኹም እዩ። ኣደይ ዘሕለፈቶ ህይወት እየ ዘሕልፍ ዘለኹ። ምስ ማማ ተመሳሳሊ ህይወት እዩ ዘለና። ማማዬ ምልክዕትን ጸጉሪ ርእሳ ሃሪ ዝመስል ቅርጺ ተኽለ ሰውነታ ማራኺት እያ። ማማ ገና ዕሸል እንከላ ኣዲኣ ናይ ኣእምሮ ጸገም ኣጋጢምዋ ናብታ ዕብዳን እንብሎ ደረጃ እያ ተሰጋጊራ። ኣቦኣ ንማማዬ ውላዱ ምዃና ኣይኣምንን ነይሩ። በዚ ምኽንያት ማማዬ ብኢዱ ጎረባብቲ እያ ትነብር ነይራ። ሓለሓሊፉ ድማ ናብ ኣዲኣ ትኸይድ ነይራ። ይኹን ደኣ እምበር ኣዲኣ ብዙሕ እንከይጸንሐት ስለ ዝዓረፈት፣ እናሓጉኣ ንማማ ባዕለን ወሲደን ከዕብያኣ ጀሚረን። ሓደ ህጻን ክዓብየሉ ዝግብኦ መንገዲ እየን ዘዕብያኣ ነይረን። ፍቕሪ እናሓጎ ፍልይ ይብል እዩ እዩ ዝበሃል። ማማ ዋላ ንሓጺር እዋን ይኹን እምበር እቲ ፍቕሪ እናሓጎ ንሱ ረኺባ እያ። እናሓጉኣ ንማማ ኣይጸንሓን። ተምሃሪት ሓምሻይ ክፍሊ እንከላ እየን ብሞት ተፈሊንኣ። ካብዚ እዋን ጀሚሩ እዩ እምበኣር እቲ ሓርጎትጎት ዝተመልኦ ህይወት ንብሕታ ኮይና ዝፈለመቶ። ገዛ ንበይና ተኻርያ ቀለባ ድማ ናይ እናሓጉኣ መሬት ስለ ዝነበረ ካብኡ እናተጠቐመት እያ እትነብር ነይራ። ብዙሕ ክሓልፍ ዘይመስል ብፈተና ዝተመልአ ህይወት እያ ኣሕሊፋ። በቲ ሓደ ወገን ፍቕሪ ቤተሰብ፣ ፍቕሪ ወለዲ ልዕሊ ዓቐን የሳቕያ ነይሩ እዩ። ኣቦ ኢላ ነቦኣ ክትቀርቦ እንትትፍትን እውን ኣቦኣ ኣዲኣ ዓቢዳ እንተላ ደፊሩ ስለ ዝወለዳ ኣቦነቱ ይኣምነላ ስለ ዘይነበረ ብዙሕ ግዘ ብሕማቕ ቃላቱ እዩ ዘባርራ ነይሩ። ማማ ምስ ህይወት ብኸምዚ መንገዲ እናኸደት እንተላ እያ እምበኣር ምስ ኣቦይ ዝተላለየት። ሽዑ ሰዓት ናይ 10ይ ክፍሊ ውጽኢታ ስለ ዘይመጸላ መዓልታዊ ስራሕ ኣብ እትሰርሓሉ ዝነበረት ቦታ እዮም ተላልዮም። ካብ ተራ መሳርሕቲ ናብ ኣዕሩኽ፣ ቀጺሉ ኸኣ ናብ ፍቕራዊ ርክብ እዮም ቀይሮምዎ። ኣብዚ ሰዓት ድማ ሃንደበት ኣነ ተጠኒሰ። ኣቦይ ግና ንማማ ብጣዕሚ የፍቅራ ስለ ዝነበረ ነቲ ጥንሲ ስለ ዝኣመነሉ ሓቢሮም ኣብ ሓደ ገዛ ክነብሩ እዮም ጀሚሮም። ኣብ ፍቕሮም ዋላ እኳ ስእነት እንተነበረ ልዕሊ እቲ ስእነት እቲ ፍቕሮም ነቲ ስእነት ስዒርዎ እዩ። ኣቦይ እዚ ዝበሃል ዝረብሕ ስድራ ዝጥውር ስራሕ ኣይነበሮን። ዝተረኸበ ኩሉ ካብ ኢድ ናብ ኣፍ እዩ ነይሩ። ካብ ኢድ ናብ ኣፍ ዘይንረኽበሉ መዓልቲ እውን ነይሩ። ሃንደበት ግና እቲ ብፍቕሪ ተመሊኡ ዝነበረ ገዛና ቀስ ብቐስ ናብ ጭኽጭኽን ጎይቅን ተቐይሩ። ምኽንያት ጭኽጭኾም ድማ ስእነት እዩ ነይሩ። ስእነቶም ናብ ጭኽጭኽ ተቐይሩ። ማማ ነስቤዛ ትብል፣ ንሱ ኸኣ የብለይን፣ ክንዳመን ክሕነቐልኪ ይብላ። በቃ ገዛ ብመዓልታዊ ጎይቂ ናብ ካሊእ ሓዊ ዝተመልአ ገዛ እዩ ተቐይሩ። ኣቦይ ኩሉ ሻዕ ንዓይ ክርእየኒ እንተሎ ርኽስቲ፣ ቅርስስቲ፣ ወሳዲት ዕድለይ ኢሉ እዩ ዝጸርፈኒ ነይሩ። እቲ ጸርፍታቱ ኣብቲ ሰዓት ንሱ ብዙሕ ይርድኣኒ ኣይነበረን። ምኽንያቱ ኣብቲ ሰዓት ንሱ ዕድመይ ኣመና ህጻን እየ ነይረ። ማማ ግና መዓልታዊ ጓሂኣ ይረኣየኒ ነይሩ እዩ። ኣደይ ካብ ብህፃነይ ጀሚረ እንትዝክራ ኩሉ ሻዕ ትበኪ፣ ኩሉ ሻዕ ትሳቐ፣ ኩሉ ሻዕ ትሓዝን እያ ነይራ። እስካብ ሎሚ ኣደይ ማድያት ብማድያት እያ። ኣደይ ቀሲና ኣይትፈልጥን። ንማማ ኣሳቒዋ በትረይ ቀርያ ነይሩ። ሕልፍ ሓሊፍዎስ ኣብ ርእሲ በዓልቲ ቤቱ ምስ ልዕሊ ዕድሚኡን ልዕሊ ዓቕሙን ዝኾና ዓበይቲ ኣንስቲ ብገንዘብ ክወፅእ ጀሚሩ። ማማ ጓህን ህርቃንን ልዕሊ ዓቕማ ኮይኑዋ። እቲ ናይ ኣዲኣ ናይ ኣእምሮ ጸገም ገጢምዋ። ኣደይ ብሰንኪ ኣቦይ፣ ኣደይ ብሰንኪ ገንዘብ፣ ብሰንኪ ስእነት ኣደይ ዓቢዳ። ኣደይ ንዓይ ሓዲጋ ዕብዳና ጌራ ጨርቃ ደብርያ። ኣደይ ደገ ምሕዳር ክዳና ቀዲዳ ምኻድ ጀሚራ። ሰብ ክትዋቃዕ ብዙሕ ነገራት ክትገብር ጀሚራ። እቲ ኣቦይ ግና ዓይነይ ንምርኣይ እኳ ተጸይፉኒ። ንማማ ሓደ ነገር ክገብረላ እውን ኣይደለየን። ኣነ እውን ንማማ ንማጨለት ወሲደ ይሕጽባ ኣለኹ። ይኹን ደኣ እምበር ኣብ ግዜ ንእስነተይ ንማማ ማጨለት ወሲደ እንተሕጽባ ዝበልኦ እናሰኣንኩ ዝሰትዮ እናሰኣንኩ ይነብር ኣለኹ። በቃ ኣብ ግዜ ንእስነተይ ህይወተይ ኣብ ከቢድ ቦታ ወዲቐ ኣይከኣልኩን። ህይወተይ ምምዕርራይ ኣቢኒ ከፊእኒ። ኣቦይ እውን ጠላም ኮይኑ ዝሓሸ ናብራ ኣለዎ ዝተባሃለ ቤተሰብ የብልናን። በቃ ኣብ ሕማቕ ወዲቐ። ኣደይ እውን ኣይሓወይትለይን። ኣደይ እውን ዓቢዳ ቀርያ። ሕዚ እውን ኣብ ማጨለት ኣላ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።